ቀዳማይ ቆሮንቶስ ምዕራፍ 8 ብዛዕባ ንጣዖት ዝተሰውአ ግና ኩላትና ፍልጠት ከም ዘለና ንፈልጥ ኢና። ፍልጠት ትዕቢት ይሕድር፣ ፍቕሪ ግና ይሃንጽ። ዝኾነ ሰብ ዝፈልጥ እንተመሰሎ ነቲ ዝፈልጦ ከምቲ ዝግብኦ ገይሩ ገና ኣይፈለጦን። ንእግዚአብሔር ዘፍቅር ግና ንሱ ብእግዚአብሔር ፍሉጥ እዩ። ብዛዕባ እቲ ንጣዖታት ዝተሰውአ ምብላዕ ግና ኣብዛ ዓለም እዚኣ ጣዖታት ሓቀኛ ህልውና ከም ዘይብሎም እንትርፊ ሓደ እግዚአብሔር ካልእ ኣምላኽ ከም ዘየለ ንፈልጥ ኢና። ኣምላኽ እንተይኮኑ ብዙሓት ኣማልኽትን ብዙሓት ጎይቶትን ተባሂሎም ዝጽውዑ ኣብ ሰማይ ኮነ ኣብ ምድሪ ኣለው እንተተባሃለ እኳ ንዓና ግና ኩሉ ካብኡ ዝኾነ ንሕና እውን ንዕኡ ዝኾንና ሓደ እግዚአብሔር ኣብ ኣለና። ከምኡውን ኩሉ ብኡ ዝተፈጥረን ንሕና እውን ብኡ ንነብርን ሓደ ጎይታ ኢየሱስ ክርስቶስ ኣለና። እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። ገሊኦም ምምላኽ ጣዖት ከም ልማድ ገይሮሞ ክበልዑ እንተለዉ ከም ንጣዖት ዝተሰውአ ገይሮም እዮም ዝበልዑ። ሕልንኦም ድኹም ስለ ዝኾነ ድማ ይረኽሱም። ብልዒ ናብ እግዚአብሔር ኣየቕርበናን። እንተ በላዕና ዝውስኸልና ይብሉን፣ እንተ ዘይበላዕና እውን ዘጉድለልና ይብሉን። ንዓኻትኩም ርኡ ካልእ ከይጋገ እቲ ሓርነትኩም ነቶም ብእምነቶም ዘይጠንከሩ መዐንቀፊ ከይኾኖም ተጠንቀቑ። ሓደ ሰብ ፍልጠት እንዘለካ ንዓኻ ኣብ ቤት ጣዖት ክትበልዕ እንተረኣየካ እቲ ብእምነቱ ዘይጠንከረ ዝተሰውአ ንምብላዕዶ ኣይምደፈረን? ስለዚ እቲ ምእንታኡ ክርስቶስ ዝሞተሉ ብእምነቱ ዘይጠንከረ ሓው ብሰንኪ ፍልጠትካ ይጠፍእ ኣሎ እምበኣር ከምዚ ነቶም ኣመንቲ እናበደልኩም ነቲ ድኹም ሕልንኦም እናቕሰልኩም ንክርስቶስ ትብድልዎ ኣለኹም። እምበኣር ምግቢ ንሓወይ ዝዓንቅፎ እንተኾይኑስ ንሓወይ ምእንቲ ከይዓንቅፎ ንሓዋሩ ፈጺመ ስጋ ኣይበልዕን እየ።